ዝሓዝካ ሒዝካ ርክብ፣ ዝሓዝካ ሒዝካ ርክብ፣ ካልእ ትንፋስ ዘይብላ መልእኽቲ ናይ ሬድዮ። ኣየወ፣ ኣየወ፣ ብጻይነት ምሉእ ትርጉም ኣልቢሶማ ሓሊፎም፣ ኣብ ርእሲ ስኸሞም ስኸም ብጻዮም ደሪቦም፣ ኣነ ክጸሚ እስኻ ርወ፣ ኣነ ክጠሚ እስኻ ጽገብ፣ ኣነ ክስዋዕ እስኻ ሰዓብ እናተባህለ፣ ብራሾ ማይ ብመኽደና ክትመቓቐል፣ ጽማቕ ፈርሲ ተሰትዩ ኣቑጽልቲ ተሓይኹ ወራራት ክምከት። ሰላም ሰላም፣ ከመይ ትኾኑ ተኸታተልቲ ናይዚ ቻነል? ሰናይ ኣማን ድዩ? ኩሉ ሰላም ወሰናይ ገብረልኩም እናተመነኹ፣ ንሎሚ ሒዘልኩም ቀሪበ ዘለኹ መደብ፣ ብምኽንያት እዚ ረዚን ዕለት ብዛዕባ መስዋእትን መስዋእትነትን ካብቲ ክበሃል ዝግብኦ ካብ ባሕሪ ብጭልፋ እኳ እንተኾነ ንእሽተይ ክብል። መስዋእትን መስዋእትነትን ዝብል ቃል ኣብ ህዝቢ ኤርትራ ክንደይ ግዜ ይደጋገም ይኸውን? እሞ ድማ እዚ ቃል እዚ ንህዝቢ ኤርትራ ኣመና ፍሉይን ረዚንን ምዃኑ ምስ እንዝክር፣ ነዚ ቃል እኮ ሓያሎ ህዝብታት ዓለምና ይብልዎ እዮም፣ ግን ኣብ ትርጉሙን ምድግጋሙን ኣይከም ህዝቢ ኤርትራን። በቶም ናይ ዓሰርተታት ወይ ኣማኢት ዓመታት ሰላም ከስተማቕሩ ዕድል ዝገበሩ ህዝብታት መስዋእቲ ከፊሉ ማለት ንኻልእ ሰብ ንኽሕግዝ ካብ ግዜኡ 2 ሰዓት ኣሕሊፉ ማለት ክኸውን ይኽእል እዩ። ወይ ድማ ካብ ገንዘቡ ቆንጢሩ ንጽጉም ብምውፋዩ መስዋእቲ ከም ዝኸፈለ ይውሰድ ይኸውን። ክርስትያኖ ሮናልዶ ንሓደ ሕሙም ህጻን ናይ መሐከሚ ምስ ከፈለሉ ዓለም ምልእቲ ብዛዕባኡ ተዛሪባ። ሰኔጋላዊ ኣጥቃዓይ ማነ ኣብ ምፍላም ተመሓላላፊ ሕማም ኮሮና ንመከላኸሊ ኮሮና ዝውዕል 40,000 ዶላር ንሃገሩ ምስ ወፈየ፣ ሰኔጋላውያን ከም መልኣኽ ቆጺሮሞን መልሓሶም ክሳብ ዝርብርብ ንኢዶሞን። ቢል ጌትስ በብእዋኑ ንግብረ ሰናይ ማሕበራት ብዝልግሶ ገንዘብ ዝናን ክብርን ናእዳን በዚሕዎ። እንተኾነ ግና 60,000 ዶላር ንክርስቲያኖ ሮናልዶ፣ 40,000 ዶላር ንማነ፣ 10 ሚልዮን ንቢል ጌትስ እንተበዝሐ ካብ ሓደ ፊስቶ ማይ ሓንቲ ታኒካ ምልጋስ ማለት እዩ። ንበዓል ኣሜሪካ ዝኣመሰላ ምዕቡላት ሃገራት ኣብ ረብሐአን ተመርኲሰን ወይ ድማ ብሰብኣውነት ተደሪኸን ንሓያሎ ሃገራት ንዋታዊ ይኹን ገንዘባዊ ደገፍ ይገብራ እየን። ብምንጽጻር ምስ እንርእዮ ግን ከምኡ ደኣ ይህባን እምበር ወላ 1 ቢልዮን እንተዝልግሳ እውን ካብ ባሕሪ ብጭልፋ ምዃኑስ እቲ ዝዕዘብ እውን ይፈልጦ እዩ። ንነፍሲ ወከፍ ጽላት ብኣማኢት ዝቑጸር ቢልዮን፣ ንሓንሳብ እውን ትሪልዮናት ባጀት ዝስልዓ ሃብታማት ሃገራት 20 ሚልዮን ዶላር እንተሓገዛ ክንዲ ምልማጽ ዓቢ ድስቲ ክኸውን ኣይክእልን። መቸም እዚ ኩሉ ሃለውለው ናበይ ንምብጻሕ እዩ ዶ ትብሉ ኣለኹም? ብዙሕ ሰብ ዝብሎን ኣብ መጽሓፍ ቅዱስ ዝሰፈረን ብርቂ ዝኾነ ብሂል ኣሎ። ብሓፈሻዊ ኣበሃህላ ካብ ተረፍ ጽጋብካ እንተሃብካ ከም ጽድቂ ከም ዘይቁጸረልካ ዝገልጽ ብሂል እዩ። እወ፣ ተረፍ ጽጋቡ እውን ተጸበይቲ ዝሃበ ሰብ ጽቡቕ ዝገበረ ኮይኑ ይስምዖ እሞ መንፈሱ ይዓግብ። ተረፍ ጽጋብ ዝቕበል ሰብ እንተዘይረኺቡ ግን ንእንዳ ጓሓፍ ከም ዝልግሶ ፍሉጥ እዩ ነይሩ። ስለዚ ካብቲ ንስኻ ዝዓቖርካዮ እንተኣማቒልካ እዩ ልግሲ ክበሃል ዝከኣል እምበር፣ ካብ ዓቕምኻ ዝሓለፈ ወይ ዝጸየንካዮ እንተተኺብካ ልክዕ ልግሲ ስለ ዘይኮነ፣ ዕግበትካ ናይ ስስዐ ወይ ናይ ዕሽነት ካብ ምዃን ዝሓልፍ ኣይኮነን። ካብዚ ሕልፍ ዝበለ ግን ንነብስኻ ኮኒንካ ምእንቲ ካልኦት ክትነብርን ክትውፈይን ክትሓልፍን ገደብ ኣልቦ ልግሲ እዩ። እዚ እዩ ድማ እቲ ጽሩይ መስዋእቲ ክበሃል ዝከኣል። እዚ መስዋእቲ እዚ ህዝቢ ኤርትራ ጽቡቕ ገይሩ ዝፈልጦን ወትሩ ምስኡ ዘሎን እዩ። ደቂ ህዝቢ ኤርትራ ክሳብ ሕጂ ኣብ መስዋእቲ እዮም ዘለዉ። ህይወቶም ሂቦም ናይ መስዋእቲ ጉዕዞኦም ዝፍጽሙ ሓያሎ ብሉጻት ኣለዉና። ህይወቶም ከይሓለፈ ኣብ መስዋእቲ ዝነብሩ ድማ ገና ኣብቲ መስመር ኣለዉ። ተሰዊኡ ወይ ተሰዊኣ ዝብል ዘረባ እናኸንሰምዕ፣ ስለ ሃገር ትንፋሱ ሂቡ ህይወት በጅዩ ካብ ምባል ወጻኢ ካልእ ትርጉም ዘይንህቦ ብዙሓት ምዃንና ርግጸኛ እየ። ተቓላሳይ ኤርትራ ግን ገና ናብ ቃልሲ እናተጸንበረ ብጎደና መስዋእቲ እናተጓዕዘ እዩ ኣብ መወዳእታ ኣብ ናይ ህይወት መስዋእቲ ዝዛዝም። ናብ ግንባራት፣ ናብ ዓውደ ውግእ፣ ናብ ቃልሲ ዝወፈረ ኤርትራዊ ሽዑ ንሽዑ መስዋእቲ ተቐቢሉ እዩ። ናይ ዕድል ነገር እንተዘይኢሉ መቸም እንድሕሪ ውግእ ቆጸራ ገይሩ ብርግጽ ከም ዝምለስ ዝኣምን የለን። ውግእ እኮ ቃል ብቓሉ ጉዕዞ ናብ ሞት ማለት እዩ። ቅድሚ ሞት ዘሎ መስዋእቲ ከኣ ምስኡ ወረሱ ገድድ። ናብ ገድሊ ናጽነት እንተተመለስና፣ ተጋዳላይ ብቐሊሉ ብዘይቁጸሩ መስዋእትታት ተኸቢቡ እዩ ናብ ናጽነት ጥራይ ዘቋምት ዝነበረ። ብሓቂ ኣድህቦ ገይሩ ዝምርምር ሰብ፣ መገዲ ገድሊ ብመስዋእቲ ጀሚርካ ብመስዋእቲ ዝዛዘም እዩ። ህይወትካ ምውፋይ ካልኣይን መወዳድርትን ከም ዘይብሉ ሓደ ሓቂ እዩ። ኮይኑ ግን፣ እቲ ካልእ መስዋእትታት እውን ሓያል መትከልን እምነትን እንተዘይሃልይዎ ወዲ ሰብ ክጸሮ ዝኽእል ኣይኮነን። ነብስኻ ከም ዘይናትካ ጌርካ ንሰናይ ክትብጅዋ ምድላው ናይ ሕልናን ትብዓትን ውሳነ እዩ። ድሕሪ ናጽነት ምስ ሓንቲ ካብ ሓርበኛታት ተጋደልቲ ብኣጋጣሚ ኣብ ዘዕልለሉ ዝነበርኩ ግዜ፣ ኣብ ግዜ ገድሊ እቲ ናይ ውላድ ባህጋ ክሳብ ክንደይ ኣብ ውሽጣ ደጒላቶ ትጓዓዝ ከም ዝነበረት ካብ ቃላ ሰሚዐዮን ካብ ስምዒታ ኣንቢበዮን። እዛ ተጋዳሊት ኣብ ገድሊ እንከላ ንውላድ ማለት ንጥንስን ሕርስን ቦታ ኣይሃበቶን። በቃ ኩሉ ነብሳን ኣእምሮኣን ኣብ ገድሊ ጥራይ ኣጸሚዳቶ። ኣብ መስርሕ ገድሊ እንከላ ከቢድ መውጋእቲ ኣጋጢምዋ። ብዝባና ዝኣተወ ኣርባዕተ ጠያይቲ ንከብዳ በሳሲዑ ብቕድሚኣ ወጺኡ። ከብዳ እንክረአ ዝተቖጻጸረ ጨርቂ መርቂ እምበር ንቡር ናይ ሰብ ቆርበት ኣይመስልን። እዚ ከቢድ መውጋእቲ ብዓቢ ኣሰር ኣብ ነብሳ ኣሎ። ከምዚ ኢላ ከላ ናጽነት ኮይኑ። መውጋእታ ተሰኪማ ካብቶም ብህይወት ዝኣተዉ ኮይና። ገድሊ ንምምጻእ ናጽነት ምስ ኣብቅዐ፣ እቲ ናይ ውላድ ሃረርታ ገንፊልዋ። ከምተን ከምኣ ዝኣመሰላ ወሊዳ ክትስዕምን ሓድጊ ክትገድፍን ናይ ወትሩ ሃንቀውታኣ ኮይኑ። ኮይኑ ግን ሓኻይም ከቢድ ማህረምታ ክሳብ ሞት ከብጽሕ ዝኽእል ሓደጋ ከስዕበላ ከም ዝኽእል ብምግላጽ ብዛዕባ ውላድ ከይትሓስብ ኣጠንቀቕዋ። ንሳ ግን ብመጠንቀቕታ ሓኻይም ደው ኣይበለትን። ካብ ብዘይ ውላድ ምንባር ውላድ ክትረክብ ወይ ድማ ክትመውት እያ ወሲና። ነዚ ንግንዘቦ እቲ ዓሚቕ ድሌት ኣብ ውሽጣ ቀቢራቶ እምበር ኣብ ገድሊ እንከላ ውላድ ዘይትምነ ስለ ዝነበረት ኣይኮነን። ድሌታን ትምኒታን ኣብ መዓሙቕ ቀቢራ ስለ ናጽነት ምሉእ ብምሉእ ዝተወፈየት እያ። እዚ መስዋእቲ እዚ እሞ ከምዚ ዝበለ መስዋእቲ ንእሽተይ መስዋእቲ ዶ ክበሃል ይከኣል? ንኹሉ ኣሻኹ መንገድን ዝተደፈነ ሃረርታን ስለ ናጽነት ኢላ ሓሊፋቶ። ናጽነት ድሕሪ ምምጽኡ ግን ከምቲ ንስለ ሃገር ህይወታ ከተወፊ ዝወሰነት ስለ ውላድ እውን ህይወታ ክትውፍየሉ ተቢዓ። ፈጣሪ ሓጊዝዋ ከኣ ብመጥባሕቲ ሓካይም እናተሓገዘት ሰለስተ ውላድ ኣፍርያ። ኣብ መወዳእታ ብኸቢድ መጠንቀቕታ ምውላድ ደው ከተብል ተደሪኻ። ናይ ተጋዳላይ ናጽነት መስዋእቲ መዳርግቲ ዝርከቦ ኣይኮነን። ስለ ህዝቢ ኤርትራ ንማህጸን ኮኒነን ብዘይ ውላድ ዝተረፋን ኣደን ውላዳን ክሪኣ እንከለዋ ብውሽጠን ብቓንዛ ዝሕመሳን ተጋደልቲ ውሑዳት ኣይኮናን። ገለ መሓውሮም፣ ገለ ኣእዳዎም፣ ገለ ናውቲ ከብዶም፣ ገለ ኣዒንቶም፣ ገለ ኣእዛኖም ብሰሪ መውጋእቲ ጎደሎ ኮይኖም ንዓለም ብቓንዛ ዝነብሩዋ ውፉያት ካብ ኣዒንትና ዝተኸወሉ ኣይኮኑን። ካብ ዓረብያ ከይወረዱ ዓመታት ዘቑጸሩ ኣርካናት ኣብ መንጎና ኣለዉ። መስዋእቲ ተጋዳላይን ናይ ምዕቃብ ልኡላውነት ተቓላሳይን እዚ ጥራይ ኣይኮነን። ገለ ንብሕታዊ ናብርኡ ንኸጣጥሕ ናብ ትምህርትን ዕዮን ጸደፍደፍ ክብል ከሎ፣ ወፍሪ ተቓለስቲ ኤርትራ ግን ናብ ሓለዋን ኲናትን እዩ። ገለ ብምቾትን ብናይ ውልቁ ናጽነትን ክነብር እንከሎ፣ ተቓለስቲ ኤርትራ ግን ብወተሃደራዊ ሕግን ናይ ሓባር ድሌትን ተመሪሖም ብሓንቲ መንገዲ ይጓዓዙ። ተቓላሳይ ኤርትራ ቅድሚ ድሌታቱን ናይ መጻኢ ውጥኑን ንሃገር ይሰርሕ። ንህዝቢ እምበር ንነብሱ ኢሉ ኣይነብርን። ጻማ ወሊዶም ዘዕበይዎ ወለዲ ክፈዲ እናሓለነ፣ ጠለባት ሃገር ኣብ ምምላእ ዕድሚኡን ክእለቱን የወፊ። ሕማቕ ዕድል ኮይኑ ነታ መመሊሳ እትሃድሞ ሩፍታ ንኸናዲ ብዘይ ሩፍታ ኣብ ቃልሲ ይነብር። ሃገራውነት ኣብ ውሽጡ ጸይሩ፣ መጻኢኡ ከጣጥሓሉ ዝኽእል ዕድላት እናረገፈ ከም ዘይናቱ ወሲዱ፣ ዶቡን ናጽነቱን ኣብ ምኽባር ይጽመድ። እዚ እውን ከቢድ መስዋእቲ እዩ። ነዚ ኩሉ ሰጊሩ እውን ህይወቱ ክኸፍል ድሉው ይኸውን። ይኸፍል ከኣ። መስዋእትታት ጠበቓ ሃገር ዝኾነ ኤርትራዊ ተዘርዚሩ ዝውዳእ ኣይኮነን። ከምዚ ዝበለ መስዋእቲ ንዝኸፍል ህዝቢ ድማ ብህይወት ዝሓለፈ ልባዊ ክብሪ፣ ንህሉው ድማ ልባዊ ክብሪ ይግብኦ። ኣብዚ ዶ ክሰናበት? ግን ቅድሚ ምስንባተይ፣ ካብቶም ናብራ ንምስንናፍ ኣብ ስግር ባሕሪ ዝነብሩ ወገናትና ሓደ፣ ናብዞም ክቡራት ሓርበኛታት ስውኣት ንኽትበጽሕ ሓንቲ ልቢ ትትንክፍ ደብዳቤ ጽሒፉ ኣሎ። ከም ዘለዋ ከቕርበልኩም እየ። ትብጻሕ ናብ ስውኣት። ካብ ዝወደቅኩምሉ ኣሽሓት ኪሎ ሜተራት ኣርሒቕና ንሓምየኩም ኣለና። ሃምበርገራት እናበላዕና ኣብ ትሕቲ ጽላልን መዕቀልን ኮይንና ቅዋማዊት ሃገር ዘየረከብኩምና ንነቕፈኩም ኣለና። ናጽነት ንምምጻእን ልኡላውነት ንምዕቃብን ነታ እንኮ ህይወትኩም ዝኸፈልኩም ምእኻል ኣብዩና፣ ነቲ ባዕልና ዝበኾርናዮ ዘይሸፈንኩምልና ንነቕፈኩም ኣለና። ወረ ገሊኣትናስ ንብላሽ ጠፊኦም እናበልና ንወለድኹም፣ ንሰብ ኪዳንኩም፣ ንደቅኹምን መቕርብኩምን ደጋጊምና ነቑስሎም ኣለና። ብላሽ ኣብ ስቓይ ክትነብር ትመውት፣ ኣብ ስቓይ ክትነብር ትመውት፣ ንመን ክትመውት? ስቕ ኢልካ ደምካ ደም ከልቢ ኮይኑ። ገሊኣትና ኸኣ ሳላኹም ተጸዊዕና ክንስና ብያቲ ካልኦት ምልማጽ የኹርዓና። እታ ዝወደቕኩምላ ባንዴራ ኣሕፊራትና፣ ካልኦት ዝወደቑላን ናይ ካልኦት ክንጉልበብን ንመጣጠር ኣለና። እምበርከታ ትድየፈይ ምቃደይ እንዲዩ ግዲ። እምበርከታ ተመን ክደፍሮ፣ እምበርከታ ተመን ክስዕሮ፣ ወረርቲ ሰብኣ ተሪፎም ብዘይከባር። እንኳዕ ኣይትርእዩናን ኣይትሰምዑናን ኮንኩም እምበር፣ ነቲ ዘመንና ዝሃብኩምና ንስኹም ንደቂቑ ክትርእይዎ ዕድል ዘይረኸብኩም ማሕበራዊ መራኸቢታት፣ ማዕረ እቲ ንስኹም ትጥቀምሉ ዝነበርኩም ድፍዓት ኣብ ኲናት ቃላት ንጥቀመሉ ኣለና። ስማዕ፣ ስማዕ፣ ብዛዕባ ሞናሊዛ ትዛረብ። ኣታ እንታይ ኢኻ መን ኢኻ ትሓመን ተጣበቂ ጌርካ እንታይ ምኾንካ ሕጂ ቆራጽ እግራ እንድያ እንታይ ኢኻ ክትስምዓኒ ደሊኻ? ውላድ ኣለኪ ፍሎሪዳ። ኣነ እሶም ጢዛ ጉዳይ ኣይኮነን፣ ጉዳይ ኣይኮነን፣ ኣይምልከተንን እዩ። ተረዲካኒ? ጉዳይ ኣይኮነን። ኣቤት ዝድርበ ዘሎ ዳርባ ጸርፊ! ከፋፋሊ፣ ፈላላይ፣ ውልቃውን ጉጅለኣውን ኣጽዋራት ኮይኑ የኳሳትረና ኣሎ። ኣይነስርሓካን ኢና ግን እቲ ብስራሕ ትወስዶ ብኮፍካ ክንበካ ኢና። ሰሪሕካ ይሰራሕካን ኩሉ ብዓረብ እንዲ ክቅየር እንታይ ኣለካ ንስኻ? ትግርኛ እዚ ሽቃቅ ዘየብፅሕ ቋንቋ እዚ ናይ ለማኖ ስለ ማርያም እንታይ እዩ ካልእ እንታይ ኣለዎ? ቆልዓ ተር መሸቀጢ ድኽነት መፀውዒ እዩ ቋንቋ ትግርኛ እንታይ ኣለዎ ካልእ? ነቲ ንስኹም ንጹህ ዝገደፍኩሞ ኣየር ክብክል እምበር ብሰንኩ ዝተሰወአ የብልናን። ፍርሕን ነብሰ ፍትወትን ስለ ዘለና ዓቕምና ኣብ መልሓስና ጥራይ እዩ። ግን ኣጆኹም፣ ኣሰርኩም ከይረክስ ኣትሪሮም ዝቃለሱ ውሑዳት እኳ እንተኾኑ ሰብ ሓቂ ስለ ዝኾኑ ክዕወቱ እዮም። ቅሰኑ። ዘለኣለማዊ ዝኽሪ ንስውኣትና። ዓወት ንሓፋሽ።